ኣቤሌ ዝበሃል ተቐማጢ ካምፓላ ዩጋንዳ ኣብዛ ዓዲ ልዕሊ 4 ዓመት ተቐሚጥ ኣለኹ ዋላ እኳ ኣብዛ ዓዲ ኮፍ ክብልን ከምዚ ገይረ ሱር ክሰድድን ሓሲብ እየ እንተዘይመጻኹ ግን ከም ዝጋጠመካ ስለ ዝኾነ ክሳብ ሕጂ እውን ኣለኹ ይኹን እምበር በዓል ጽቡቕ ስራሕ ምዃነይ ከዓ ነዚ ዓዲ ክፈትዎ ሓጊዝኒ ክኸውን ይኽእል እዩ ምኽንያቱ ንሰብ ዓዱ ዓዲ እንጀር እዩ ዝበሃል ዘረባ ሓደ ካብቲ ዝሰማማዓሉ እዩ ነቲ ኣብ ሸወደን ዝነብር ንእሽቶ ሓወይ ኣዝየ ዘመስግኖ ኣብዛ ዓዲ ዝመረጽካዮ ኮርስ ተምሃር ካልእ ትረፍ ዓንጎልካ ቢዚ እንተኾይኑ ኣይክትጭነቕን ኢኻ ከከም ኩነታት ከዓ ትሰርሕ ኣለዎ እንትኸውን ብምባል እዩ ኣመኺሩኒ ሓቂ ሓይሽ ወላ እኳ ብዕድመ ኣነ ዝዓቢ እንተኾንኩ ብዙሕ ይሕግዘኒ እዩ እንታይ ከዓ እቲ ኣቐዲምካ መውፃእ ግዲ ሓጊዝዎ ብብዙሕ ዝሓለፈኒ ኮይኑ እዩ ዝስማዓኒ እንታይ እሞ ኣብ ክንዲ ንውዕለቱ ምኽፋል ካብ ልቡ ዘይሃስስ በደለየ በዲለዮ ብሓቂ እውን ካብ ልቡ ይቕረ ዝብለለይ ኣይመስለንን ምኽንያቱ ነታ ብልቡ ኣፍቂሩ ዋና ልቡ ክትኮኖ ዝመረፀ ሔዋን ኣፍቂረ ይገርም እዩ ክልተ ኣሕዋት ንሓንቲ ሔዋን ንሱ ኣብ ዝቐረባ ግዜ ናብ ሃገረ ዩጋንዳ መጺኡ ክምርዖ ዝሓስብ ነታ ምሳይ ዝሓደረት ሔዋን ምዃና እዩ ንእሽቶ ሓወይ ኣባይ ዘለዎ ተገዳስነትን ሓልዮትን መጠን ኣልቦ እዩ ኮይኑ ከዓ ነቲ ተምሃር ዝብል ከም ሓሳብ ዝቐረበ ሓንጎፋ ኢለየ ተቐቢልዮ ግን ከዓ እንታይ ክምሃር ከም ዘለኒ እውን ወላ ሓደ ኣይፈለጥን እየ ነይረ ተመሊሰ እንታይ ክምሃር ማለተይ ኣብ ቀዳማይ ዓለም እንታይ እዩ ዝያዳ ገንዘብ ዝኽፈሎ ኣይናይኸ ስራሕ ዝርከቦ ብምባል ደጋጊመ ሓተሞ እወይ ኣባ ሓወይ ኣብ ዓለም ኩሉ ስራሕ ገንዘብ ይኽፈሎ እዩ ግን እቲ ዋና ነገር ነቲ ስራሕ ብግቡእ ምስራዕን ተወዳደረን ምዃን እዩ እምበር ገንዘብ ዘይክፈሎ ስራሕ ይርቦን ብዓቢኢኻ ኣቤለ እንታይ ይፈቱን ኣብ ምንታይ ከየድምዕ ኢልካ ነብስኻ ትታ ምኽንያቱ ኣነ ፓይሎት ገንዘብ ኣለዎ እንተኢለካ እሞ ከዓ ንስኻ ዘይትፈትዎ እንተኾንካ ጽቡቕ ክመጽእ ኢልካ ትሓስብ ኣይከውን እዩ ብሓፂሩ ሰብ ዓቕሙ ተፈሊጡ እዩ ዕውዝ ዝኸውን ብምባል ምኽሩ ለገሰለይ ኣዝየ ተገሪመ ምኽንያቱ ነብሰይ ክፈልጥን ኩሉ ዝውስኖ ድማ ምስ ውሽጠይን ዓቕመይን ኣመዛዚነ ክኸውን ከም ዘለዎ ተሰዊጥኒ ድሕሪ እዚ ካሜራማን ንምዃን ኣሃዱ ኢለ ጉዕዘ ይፈሊመ ኣብ ውሽጢ 2 ወርሒ ስራሕ ዘቑፅረኒ ናይ ካሜራ ክእለታት ጥረ ምስቲ ዝምህረኒ ዝነበረ እናኸድኩ ድማ ውርያት ክስእል ጀሚረ ከምዚ ኢለ እናቐጸልኩ ንልዕሊ 8 ወርሒ ድሕሪ ምስራሒ ናይ ባዕለይ ፎቶ ስቱድዮ ክኸፍት ክኢለ ዘለዎ ውረድ ደይብ ገዲፍካ ስራሕ ኣዝዩ ጽቡቕ ቀጸለ ካብ ዕለታት ሓደ መዓልቲ እዩ ካብ ኤርትራ ዝመፁ ስድራ ቤትን ምስ ካብ ሸወደን ዝተሓወሰቶም ጋሎምን ሓቢሮም ናብ ትካልና ይመፁ ኩሎም ኣጋይሽ እዮም እታ እንኮ ኣብ ካምባላ ትቕመጥ ልዋም ማሕዛ ሜሪ እያ ሜሪ እታ ካብ ሸወደን ዝመፀት ምዃና እዩ ብዙሕ ስእልታት ተሳኢሎም ልዋም እትፈጥሮም ቅዲ ስእሊ ልዕሊ ካሜራማን እያ ብፍላይ ኣብ ዲዛይን ፍሉይ ትኹረት እዩ ዘለዋ ድሕሪ ስእሊ ምምራፆም ስም ናይ መን ክምዝግብ በልክዎም ድሓን ብናተይ ግበሮ ልዋም ሓቀይ እንዴ ፍቓድ ተጸበየት وحق هلولي ملست الله ميري مو حمس نايمشت كودا الكمي بمبال تمساجنا تفعلنا حقي حيش لوام أزيا مسيتاتني بفلاي لملما زراربان رأسة أمان النتان بتحمية تماري خلا تليفونان سمان سلزر كوجن فرق استعوت كوين تسمعني عاد حدا زي قلتي فوقسلت كان كله صبقيو ربع مشات ساعة 10 دقيقة كما يمسي خلوام اتسئلي ودي له صباح حبست عمكم كتوصلوا تغليهم بمبال ናይ ጽሑፍ መልእኽቲ ሰደድ ኩላ ምናልባት ድኾን ዕላል ዝኸፍት ምልሰለይ ትኸውን ኢለ ብተርባጽ እናተጸበኹ ሕራይ እተስምዕ ናይ ጉንበ ኢድ ምልክት ዘለዋ ላይክ ኣክሲማትኒ ስቕበለት ሓቂ ንምዝራብ ባህ ይበለንን እንታይ ኮይናኸ ኦኬ ይቐነለይ ዘይትብል እናበልኩ ምስ ውሽጠይ ዘራርብ በዚ እውን ስቕ ኣይበልኩን ምናልባት ብስራሕ ከይወፅእሲ ጽባሕ ሰዓት ክንደይ ትመፁ ትኾኑ ደጊ መጽሒ ይፈላ ሽዑ ክንነግረካ ኢና ኣሓፂራ መሊሳትለይ እዚኣ በቃ ተዓፅያ ጉዳይ ካብዚያን ላዕለን ተቐፂለ ህውታትያ ካብ ምባል ሓሊፋ ወላ ሓደ ክትብለንኛ ብምባል ክትመፅእና ተጽበኹ ናብ ደቃሰይ ሕጊ ተፈጥሮ ኮይኑ ድሮ 5630 ድሕሪ ቀትሪ ኣኺሉስ ልዋም ናብ ስራሕና ደበኽ በለት ተስፋይ በኒኑ ሮማይ ሕጂ ዳ ማዓስ ክትመፅእ እናበልክያ ኣብ ቅድሚ ዓይኒ ደው ኢላ ሰላም ዝበለትኒ መርሓባ ከመይ ውዕልኪ ኮፍ በሊ በልክዋ ኖ ታዊ ከለኹ እተን ስእሊ ክትበኒ ካብ ካቨር ሞባይላ ትኬታ ውፅያ ኣብ ቅድሚ ዓይኒ ደው ኣበለትለይ ኣብዚ ዲጂታል ዘመን ዳርጋ ኣብ ሞባይልና ዓሪድናሉ ዘለና ግዜ ኣብ ሞባይል ዝተሓዝ ገለገለ ስእልታት እውን የድልዮኩም ይሓቀይ ከመይ ኢልኩም ኣስክረልና ዘይብልኩም ንኸማን ብጣዕሚ ይገርምኒ ዘረባይ ከይወዳእኹ ጽቡቕ ኣለኻ ሃንደበትን ብዝያዳ ከዓ ነቶም ዓበይቲ ናብ ዓዲ ዝኸይድ ስእሊ ስለ ዝሓሰቡ ብዙሕ ኣይዘከረውን ይኾኑ ዳሓር ከዓ እዛ ጌጋ ኣብዛ ርእሰይ ፅዒንከያ ምኽንያቱ ኣጋይሽ እዮም ኣነ የጓል ዓዲ ኣነ ከዓ ከም ዝባ ክብሎም ዝግባኣኒ እዚ ግን ንስኻ እንተዘይዘኪርካኒ ማለት ኣይኮነን ድዩ እንታይ ኢላ ብዙሕ ያስተውዓል ኩላን ነታ ኣብ ካምፓላ ከም ትነብር ትገልጽ ቃል ግን ደጋጊመ ኣድሚፀያ ኣንፈት ዕላልና ናብ ካልእ ከይድና ተቃለስኩ
نسوسي حقخي بقل رسي عنبر كذكرسي قبأ نيريو بزخنا كن حج خسكرلكي بقبلنا خان اللالي أبي اللي بحال سرحنا كوادرو فلتكي أخي صبغ اللها بل أسكرلي سميكا كدق ملكامبر لو أميز بحال كساب فولدري زخفت كابتي درو أب إيدا بجي حزنا برسئلتات النارعات واو صبغ سلتات أدنيقكم كاب كله بحلاو نقرات لكم طريق اللها معارخ ندي تصبغ أو سيغلو إنا بلد عدنا أوتاخد قلص اللي جميرا بحق فتيخيو بحق يزبلك أبز قرباك زي وراي لهني نسخاخ سلاليقا مسبلتني سماي ملو أبرقسي زعلا بمثلا نمو بتهوا انتاي ناي متاي وراي أدمتكو انتاي دا السنبركات مثل وراي تسأل اندخا ويس انتاي نو أي سنبركون قن ناي متاي وراي موك خير بمبال كابز نبرتو بدد بلد نو كي نقرك ني تخد نخي دحرك كندالو با انت عينت وراي دي زلكي عدتن ساعات نسل زي وصونكي أمبر كالا يكونكون قن اكزيبيشن علني مالتي أنا أبقى بايز نطف كمزن السخاب كاميرات سولو أنا خا بحبرتات هسني زد لهم قل فريات اللوني سلازي خا مريت كدال حسيبة زلو بلتني واو بتعم تصبق أمبر أمك كلتينا سماسا سالس رح يزلنا تصبق اللخا أمك خيد كمزز بلكا أبزوسن كله خدو للكي بمبال ناي حمس ركبنا تزازمي لوام متكلنيا سبكوينيات سمعني بفلاك نتصور عزرار بقان رزنت ملأختون بحقي تبعن رأي زلوان مخانا كتكمتاي تشجرني خا بزز جمرك وعزو نام متصحفن متصحفت ملوات شاي مستاي قوتا ركبنا نادل لخده لوام متعللوم علالات كينو تصبح أنو يحمزك وعزو خيوم نهيبوت بتسفاق تقوعزا بكا نسخة من مخان كاختفلت امز قبرخا أب نفس وكف علالا أب كمز مصحف كمز مبيبه إنا بلتكم نقر نحوسيتها تعلل نقسمت سردقا لبنا زي وحدا قرزو مخانا معالتاو تراخبكا حد السيت سئنا لا قواليا كم تنسا كم مصحف النابلة تعللهم أنا ونوسي بلله حدا مشيت أب قدناتات كامبالات عم نفاس الناس تماغرنا سمعنا ندولو لي ودن قوال نسي محازت كوني خلو داي كلن انتاي لك تحاسبي بمبالتو كيسيها انتاي حساب لكا حسابك انتاي مسل زبلو حتوتات عمونغونا لمرات سلز خونو كي تسوكوف كي حتيتيا لوام إذا حتو كل سبب بناتي يزترقما كرما أنا مملاسي جن أنا نسخان انتاينا محازو دينا ايكونا ملس اللي بمباليا نحطي يبحطو ملسات اللي تأمكت يوهانس كام مدرديا كاب سمايلو قويتا مسحاتتهم أيداويان فريساويان نافلتو زمصم صحابيان فليتهم أين فلتني لمكم اللسي أمريتهم أنا ون لك عنسي هقاتي ماتني محازو تينا انتيليا كاميرا محازو كوين ناخد بلنيا أيكونا كا كبلاي كلني مغنياتو انتاي سماع يفلدني بحابيون مونتاي لأنا انتيلات النون زملو سايكلونا نيو اتا انكم مراتيد كم قليلكا أرست مغيار كوين رخبيا أيالو لي مجم كل الكتفوتوي زي بهاري أسد كيمي لو ممشت نفاس صبغ الحقي سب كامبالا كلها بترجع شنعت بلالا إنا بلكو كاب حديد الجيسة كالي كم تقصل جريا انبر أنا دعا كاب حفتين محزين كتكون أفكاري تيكوينا منابرتي كتكون النيدليتي كنا حساباتان أبايز اللو رأيان كفلت عاقب كوينني لوام هو خيلات ملسنيا زبل كايلكا أبقز أزخون سمعت كتن ببسي حسابيو كم بهاري لنقرات رئيلا حسيبيات ملس حدا جزي صوري اتخمز زبل كان نتبلكا دحر سالستي دحر سومن مخانيو قدنا بحدا معالتي حدا جزي تمس أنت زي سمعي قوبل بيز وعلم انت وحدا بتصحف كنا عللا لنايو أنا أزيه فتيا كنكا كميلة خمسة فكراخ قلت الله أزي شاكرني إذا زخف أنا قركا لوهم بزعبا ولك أو هوتا مسمانم كتعللا يدلنيا سلازي بزعبا فقراوي هوتا كحتى يكلنيا ولا لو مرأة تفالقنا عندنا زخلو بزح شيرنا قبرنا إلى بزعبا ولك أو هوتا انت حديتها متشم نزاق أيح مسمار هيتن كفايلك أبي خيغا قلا جيرا كمزي ترستع كبر انت خوي نمبر النا بلد صوت أمسيلية تحزوكا كمزيلنا نغاتسألنا لوام إكزبيشن اتدالو اللعلات تدبخ بلي بحقي أبتعلت سقربتهم سرعات كاب قمتاتا إمرو نلع اليوم قويلكا الناختر يوم أفكو فيتم الزاربو خيامز مسلوخا أمرا رتقا حبرن أو رارقان كمزيلكا بقال كتقلس فتان نسرح مبلشاويو تعزبتي مقراما وديوم زي حسبو سئلتات عديكم زخدن كسرح اللهم زئزوزن أمو أديم توصرم أبتو مايا كمزلوخ متأن لعلمانم يرد أني ليز حسب متأن برهان أنجل ويكورنا حبري وزته أصبقهم يردون يومي ليز حسب نيره نايلوام سرحات مسرقه جن ولا حدا كم زي فلدن بزح كم سرفنني أستبهله
ኮይኑ እታ መዓልቲ ካብ ሰዓት 5 ድሕሪ ቀትሪ ክሳብ ሰዓት 9 ድሕሪ ቀትሪያ ተመዲባትልና ነይራ ግን ክሳብ ሰዓት 11 ናይ ምሸት ፀኒሕና ምስ ልዋም ዘለና ቅርርብ ከዓ ካሜራይ ዓፅየ ጥራይ ክኸይድ ስለ ዘይከኣልኩ ክሳብ ንብረት በቦቱ ኣብፅሕና ኩሉ ነገራት ነወሃህድ ግዜ ናብ ፍርቂ ለይቲ ተፀጊዑ ኣብቲ ኸውታ ለይቲ ንልዋም ንበይና ክሰዳ ፈፂመ ይከኣልኩን እቲ ምንታይ ኣይኮነ ዶ ልዋም ግዳ ጓል ኣንስተይቲ ኣነ እውን ተባዕታውነተይ ከይድፈር ዳ እምበር ፍርሕስ ወሪርን እየ ነይሩ እሞ ከዓ ብዙሕ ንብረት ናይ ካሜራ ሒዝካ ብለይቲ ዘይፍራሕ ኣይኮነን ስለዚና ከዓ ክሳብ ናይ ልዋም ገዛ ተታሒዝና ክንከይድ ተሰማሚዕና ጉዕዘና ፈሊምና ልዋም እትቕመጠላ ገዛ ካብ ሰባት ትፀብብ እኳ እንተዘይኮነት ግን ብዝተፈላለየ ሕብርታት ዝወቀቡ ኣስኣል ዓቕላይ ፀቢብዋ ነይሩ ብሓቂ ማዕፆ ደፊእኻ እትው ክትብል ኣብ ቤተ መዘክር ዝኣትኻ ኮይኑ ዝስማዓካ በብዓይነቶም ዘመናውያን ባህላውያንን ተፈጥራውያን ኣስኣል እዮም ዝቕበሉኻ ዓይንኻ ፈፂምካ ክትፈልየሎም ዘይትኽእል ፅቡቓት ኣስኣል እዮም እታ ገዛ ሓንቲ ዓራት ጥራሕ ነይርዋ ሓንቲ ግዝፍ ዝበለት ጣውላ ግን ከዓ ብሕብርታትን ኣስኣልን ዝተመልአት ምስ ሓንቲ ንውሕ ዝበለት ኩርሲ ሽዑ ኣዝየ ተገሪመ ኣብዛ ዓዲ ክደኣ ከም ዝትነብር ጓል ኣላ ድያ እንተወሓደ ሓንቲ ሳሎን ዘየብላ ምስ ውሽጠይ ተዛረብኩ ሰዓት እውን ይዕዘር እዩ ዘሎ ነዚ እናረኣኻ ዋላ እኳ ክሓድር እንተደለኹ ኩነታት ክና ይሓገዘንን እሞ ልዋም ክኸይድ በለይ ንቐላ ዓለም ተዛረብኩ ውሽጠይ ግን ሕራ ይበል የቐንየለይ ኢላ ከይተፋንወኒ ብፍርሒ ኢሉ ኣሎ ልዋም ኣብታ ፀባብ ገዛ ካብ ዝናብ ዝናብለት ሕጂ ናበይ ክትከይድ እዛ ዓዲ ከምዘይ ትፈልጦ ድሓር ከዓ እተን ክትስእለን ዝዋዕልካ ኮ የድልያን እየን ተዋዘየት እዋ ካባይሲ ስእልታት ዓቢከ እናበልኩ ካብ ዝነበርኩ ሓፈልኩ ልዋም ቀል ዓለም ዘይብላ ኣብዛ ገዛ ጋሻ እሞ ከዓ ወዲ ተሕድር ኣይኮነትን ትሪኣ ኣለኻ ግን ሓንቲ ዓራት ዘለዋ የብላን ግን ከዓ ሂወት ካብ ሪስካ ኣቲኻ ሕጂ ኺድ የብለካኒ ዋላ ኮፍ ኢልና ክንዕለ ንሓድር ሕጂ ኮፍ ብል ድራር ክቕርብ እናብለት ነታ ኣብ ኩርናዕ ዝነበረት ጋዝ ወሊዓ ድስቲ ሰቐለትላ ውሽጠይ ተፈራረቐ ምስ ልዋም ክሓድር ከመይ ዘይደሊ ግን ከዓ ኣበይ እሞ ፈታን ሁመት እዩ ድራር ተበሊዑ ልዋም ፍኹስ ዝበለ ክዳን ቀያይራ ንሳ ኣብ ጫፍት ዓራት ኣነ ከዓ ኣብታ ኩርሲ ኮፍ ኢልና ተጣማመት ኮይኑ ድኻም ኣሎ ኩልና ክንዕርፍ እንደሊ ከባቢ ሰዓት 3 ወጋሕታ ኮይኑ ሽዑ ልዋም ቁርብ ንዕርፍ ኮፍ ኢልና ክንሓድር ኣይከኣልኒ ብምባል ናብ ጎና ቀሪቤ ኣብ ጫፍቲ ዓራት ኮፍ በልኩ ልዋም ሕራ የበለትንን ኖውን ኣይሰማዕኹላን ስቕታ ኣክሲማትኒ ሉሊ ኢዳ እናሓዝኩ እንታይ ደኣ ስቕ ይዛረበኩ እየ ዘለኹ ተወከስክዋ እሞ ንስኻ ደቅስ ኣነ ድሓን ኮፍ ክብል ብምባል ናብታ ኣነ ዝነበርኳ ኩርሲ ክትከይድ ሓፍ ክትብል ሉለይ እመነኒ እናበልኩ ስሒበ ናብ ዓራት ኣውደቅክዋ ኣቢ ዋ እናበለት ክትዛረብ ጀሚራ ሓቂ ንምዝራብ ዝረብኣ ቀል ዓለም ዝዓብለለዩ ነይሩ እታ ዓድል ናዓይላ ዝተፈጥረት መሲሉኒ ኣብ ጌጋ ወዲቕና እቲ ዝኸፍእ እምበር ካብዚ ዝጅምር ንጎ ሰዓት 8 ቀዲማትኒ ብምትንሳ በብኽያት ተነኽነኸት እንተያ ኮይና እናበልኩ እንታይ ኣጋጢሙሉለ ዳሓን ዲኺ ተወከስክዋ ባዕልኻ ትፈልጥ በቐደሙ ወድዶ ኣሚንካ ይእመን ምዃኑ ንስኻ እንታይ ጌርካ ኣነ ባዕለ ኣሕወይ ኣነ ናሃሪ ንባዕታ ንድምፃ ተኸቲሉ ይረግፍ ሉሊ ተሰኪፈክ እምበር ኣነ ኮ የፍቅረኪ ኣይትሰከፊ ክሳብ መወዳእታ ምሳኽ ኣለኹ ልዋም ድምፂ ዓወቢላ የፍቅረኪ እስከ ድገሞ እታ ኣሚኑ ልቢ ሂቡ ንዓይ ዝፅበ ዘለኸ እንታይ ይኹን ኢኻ ትብል ዘለኻ ብፍቕሪ ብእምነት ፀወታ ኣሎ ድዩ ኣተናዕኸ ኣፍቃሪ ከም ዘለዋ ኣይፈልጥን እየ ነይረ ዝገበርኩ ገይረ ክእብዳ እንተፈተንኩ ፈፂማ ክሰማዕኒ መረፀትን በቃ ውፀለይ ጥራይ ኮይኑ ዘረብኣ ከይፈተኹ ቦርሳይ ተሰኪመ ናብ ገዛ የምርሐ ግን ከዓ ነብሰይ ምግባር ኣብኒ ቀልጢፈ ተመሊሰ ልዋም ገና ብዙሕ ኣይተረጋግአትን ግን ከዓ ወል ሓደ የበለትንን ንንውሕ ዝበለ ግዜ ብስቕታ ቐፂዓትኒ ገና ዝረባ ክጅምር ክብልን ከለኹ ብኢዳ ስቕበል ትብለኒ ሉሊ ማይ ተሓፀብ እሞ ንፋስ ወሲና ክንምለስ ብኢዳ ደጊፌ ሓፍ ኣበልክዋ ጣዕምቲ ካፕችኖ እናሰተና ስለ ኩሉ ነገር ይቕሬታ ኣይተሓዘለ ብልክዕ ከም ዝተጋገኹ ይርዳእኒ ግን ከዓ ንስኽ ጥራሕ ተቐበልን እምበር ኣነ ምሳኽ ክነብር ድልው እየ ልዋም ከይተሓስቦ እዚ ፈፂሙ ዘይከውን ግን ከዓ ክትሕግዘኒ ድልው እንተኾንካ ኣረጋግፀለይ ክሕግዛ ድልው እየ ግን ከዓ ምሳይ ክትነብር ድልውቲ ይኮነትን እንታይ ደኣ ክሕግዛ ደልያ ማለት እዩ ብውሽጠይ እናተዛረብኩ ሉሊ ክሕግዘኪ ድልው እየ እንታይ ክደሊኸ ልዋም ሕንቕንቕ እናበለት ኣነ ኣፍቃር ኣለኒ ኣብዚ ቀረባ ግዜ እውን ክመፅእ ክንምርዖ ኢና ስለዚ ነዚ ዘጋጠመ ንማንም ከይነገርካ ሓንሳብ ምሳይ ተጋግያ እንዲያልካ ዘይከውን ከይበልካ እንተኽኢልካ እውን ካባይ ክትርሕቕ ይደሊ ኣለኹ እዚ ኣዝዩ ከቢድ እዩ ነይሩ ንዓይ ምክንያቱ ኣብ ውሽጠይ ብዙሕ ቦታ ዘለዎ ሃይዋን እያ ነይራ ግን ከዓ ንትፈትዎ ሰብ መስዋእቲ ክትከፍለሉ ግድን እዩ ብዓብዪ ከዓ ኣነ ጥራይ ስለ ዘፍቀርኳ ምሳይ ክትነብር ኣለዋ ማለት ስለ ዘይኮነ ንሕትኣ ክቐበሎ ተገዲደ ልዋም
ብርግጽ ምሳይ ክትነብር እየ ዝደሊ ኣዝየ እውን የፍቅረኪ ክትርድእ ንፈትኒ ብቻኺ ደጋጊመ ለሚንያ ግን ከዓ ክሰማዓኒ ካብዚ ከኣለት ኣነ እውን በቃ ዝበልክ ንኩሉ ተቐቢል ኣለኹ ብምባል ተፈላሊና ምስ ሳማሓወይ ዳርጋ 4 መዓልቲ ኣይተረኸብናን ኣብታ ሻዕ ምሸት ግን ደው ኢሉ ብዙሕ ዓሊልና ኣንተ ኣባ ሓወይ ኣነ እንከለኹ ዳ ከይትብለኒ እምበር ክምርዖ ይሓስብ ኣለኹ ምስ በለኒ ኣዝየ ተሓጒሰ ዋይ ሳማሓወይ ኣነ ዳ ኣይሐጎስ እምበር እንታይ ከም ክብለካ ድሓር ከዓ እቲ ቀደም ኣባዋለድ ይበሃል ነይሩ ሎሚ ደኣ ከምዚ ዝበሃል ዘየለ ብጣዕሚ ፅቡቅ ሓሳብ እዩ ኣበይ ኣኸ ኣብኡ ረኺብካ ዋላስ ኣብዚ ኣፍሪቃ እዮም ከላልየካ እየ ኣብኡ ምሳኸ እያ ዘላ እንታይ ትብል ኣለኻ ፅቡቕ እምበር ግን ሳማሓወይ ጥንቅቕ ኢልካ ማለት ብዙሕ እንዲ ዝውረ ገለገለ ግን ሓቂ ምዃኑ ይተርፍኒ ስለዚ ሲ ከይትግራሕ ኢለ ንሱስ ፅባቕ ኣለኻ ክሳብ ሕጂ እኳ ድሓን እያ ትመስል ዘላ ኣይነገርኩኻን እምበር ቅድሚ ሕጂ እውን ምስ ሓንቲ ተላለየ ነይረ ግን ንሳ ሓቂ ሓይሽ ብዙሕ ሓላፍነት ዝስማዕ ኣይነበረትን በቃ ምሳይ ትቕፅል ኣይኮነትን ተፈላለና ሓፈሻዊ ከዓ ኣምላኽ ምስ ጥዑይ ሰብ የራኸበና እምበር ንሰብ እኮ ይትፈልጠን ኢኻ ብዝኾነ ንዓዲ ደው ኢለ ነይረ ወረቐት የሳልጥ ኣለዉ ኣነ እውን ተዳልየ ኣየር ቲኬት ገለ ኩሉ ሬዲ ገይረ እየ ሕጂ ምምፃእ ጥራሕ ተሪፉ ኣብዚ 2 ወርሒ ክመፅእ እየ እንታይ ኢኻ ትብል ዘለኻ ዋው ሎሚ ብጣዕሚ ተሓጒሰ ሓዊ ኣለኳ ይብላ እንዴ ብሓቢኻ ክትላለዩ ቴሌፎና ክሰደልካ እሞ ተላለዩ ረሲዕልካ ከዓ ስድራ ገለ ትብፃሕኩም ተባሂሎም ገለ እዮም ዳርጋ ኩሉ ተወዲ እዩ ኣንታ ሰርፕራይዝ ጌርካኒ ትፈልጥ ዲኻ ሓጎሰይ ምቁፅፃር ሲእንዮ በል ብዝኾነ ቴሌፎና ስደደለይ ሰይቲ ሓወይ ማዕረ ክላለያ ስእላ ከዓ ስደደለይ ክርእያ ሓሰብከ ኸ እናበለ ስእላ ሞባይል ዓለበ እዚ ዘይእመን ነገር እዩ ነይሩ ልበይ ክትወፅእ እንታይ ተሪፍዋ ልዋም በልኩ ከይትረዳእኒ ትፈልጣ ዲኻ በለኒ ሳሚ ተራ ምፍላጥ መሲልዎ እወ ማለተይሲ ኣብዚ ከባቢና እያ ኣብ ስራሕና እውን ትመፅእ እያ ሕውስውስ እናበለኒ መሊሰ ኣለዎ ኣይቐለበለይን እምበር ገለ ዛሕባቑ እየ ዝመስል ነይረ በል ብርኩለይቲ በዚ ናትና ከዓ ግዜ ኸይድዩ ክድቀስ ብምባል ተፋንዮ እዚ ነገር እዚ ዓቕሊ ያፅበበለይ እንታይ ዘጋጥም ዘሎ ድንግርግር በለኒ ዝገብሮ ግን ካብ ንልዋም ደው ኢልካ ምዝራብ ምንም ኣይነበረን ንልዋም እንተኾነስ እንታይ ክብላ ኣነ ደይኮንኩን ብዘይድሌታ ኣብ ጊጋ ዘውደቕዋ እንድዒ ምስ ነብሰይ እናተባኣስኩ ቴሌፎን ኣልዒለ ናብ ልዋም ደወልኩ ሄሎ ዝብል ድምፂ ምስ ሰማዕኹ ስምዕስከ ሳሚ እንታይ ክዩ መን ሳሚ በለትኒ ስንብድ ኢላ ሳሚ ደኣ ሳሚ ኣብ ሽወደን ዘሎ ኣበይ ትፈልጦ ንሱ ደኣ ፍቃድየ ነዚ ቃል እዚ ምስ ደገመትለይ ኣእምሮይ ክስሕት እንታይ ተሪፉኒ እሞ ንስኸ ዳእ ትላኢኽኪ ኢኺ ኮነ ልክኢ ክትፃወትና ዘለኺ ኣዲ እንታይ ኸትብል ዘለኻ ኣበይ ኸትፈልጦ ሳሚ ሓወይ እዩ እወ እቲ ክትምርዓውዮ ሓሲብክ ዘለኽ ሓወይ እዩ ሕርቃን ብዝተሓወሶ መለስኩላ ልዋም ልዕለይ ተጨነቐት እንታይ ኸትብል ዘለኻ ኣታ ኣቢ እንታይ ኸትብል ዘለኻ ዝርዛሕና ንብዐት ተዛረበትኒ ሕጂ እንታይ ክብሎ ብምባል ዓቕሊ ፅበት ዘምፅኦ ተመሊሳ ሓቲት እያ ልዋም ግን በቃ ህይወተይ መኻልፍ ይበዝሓ ኣሎ ካብ ልቢ ተመኒ ዝተላለኽወን ብልቢ ዘፍቀር ኮን ሳሚ እዩ ነይሩ ምግጋይ ጥራይ ከይኣክል እሞ ከዓ ምስ ሓዉ እዚ ክፃወሮ ስለ ዘይክእል በቃ ክቐብፀኒ ኣነ ብገዛእ ፍቓዲ ህይወተይ ክሕልፍ ኣሎኒ ፍቓድ ፈጣሪ ኢሉ ክቐብፀኒ ሓይሽ እምበር ብደወይ ክትጠልሞ ኣይክእልን እየ ግን ሓደራኻ ነዚ ከይትነግሮ ብምባል ተማሕፀነትኒ ኖልዋ ኣነ የጋጌኪ በቃ ኣነ ህይወተይ ከጥፍእ ንስኹም ግን ፍቕርኩም ኣስተማቕሩ ምክንያቱ ንኮን ምሸተን ሕለና እናወቐሰኒ ክነብር ኣይክእልን ሓደራኺ ግን ሳማሓወይ ንፁህ እሞ ከይትብድልዮ እዚ ህሞት እዚ ኣዝዩ ከቢድ እዩ ነይሩ ዋጋ ፍቕርን እምነትን ክሳብ ህይወት ይሓትት ኣሎ እዚ ግን ፍታሕ ኣይመስለንን ብሓቂ ፍቕሪ ክሳብ ህይወት ክትከፍለሉ ዝግባእ እኳ እንተኾነ ኣብዚ ንብሎ ዘለና ግን ቁኑዕ ኣይመስለንን ነታ ናይ ፈጣሪ ነብሲ መን ፍቓድ ሂብና ከም ድላይና ክንገብራ ብዓብኢኻ ስሌና ዝሓስብን ዝሻቐልን ስድራ ከም ዘለውና ክንርሳዕ ኣይግባእናን እናበልኩ ንልዋም ክርዳእ ፈቲነ ልዋም እሞ እንታይ ክገብር ኢኻ ትብል ዘለኻ ኣነ ናይ ክልተ ኣሕዋት ኮይነ ክነብር ወይስ ወትሩ እናኽሪአካ ብስቃይ ክቃፀል ይመደብካ ዓልና ዘምፃናይ ሽግር ንንፁህ ሰብ ክንልክም ኣይግባእን ስለዚ ከመይልና ሚስጥርና ዓቂምና ንነብር ንዓና ጥራሕ ይዝምልከት ስለዚ ንስኹም ከም ቀደምኩም ፍቕርኩም ኣስተማቕሩ እዚ ብሂወት ናይ መንባር ዕድልና ምፅልማት ግን ስምዒት እምበር ፍታሕ ኣይመስለንን ስለዚ እናበልኩ ክሳብ ዝፅንቀቕ ከረዳእ ፈቲነ ልዋም ሕራይ ምስ ሓሳባትካ ተሰማሚዕ ኣለኹ ሕጂ ግን ቁሩብ ርእሰይ ፅቡቕ ስለዚ ኣለኹ ክዕርፍ ሞ ናይ ምሸት ክድውለልካ ብምባል ተፋንወትኒ ናይ ምሸት ግን ከይደወለት እዋን ከይዱ እንታይ ዳ ምሽ ክድውለልካ ኢለትኒ እናበልኩ ናብ ቴሌፎና ክድውል ጀመርኩ መልሲ ግን ወይከ ዝቕበል ኣይነበረን ድሕሪ ብዙሕ ፈተነ ልበይ እናተሸበርኩ ናብ ገዛ ልዋም ኣምራሕኩ
ልዋብ ኣብ ማእኸል ገዛ ብሂወት ሓሊፋ ፀኒሓትኒ ከኣምና ይከኣልኩን በቃ ሓደራኻ ንሳሚ ከይትነግሮ ትብል ጭራን ወረቐት ኣብ ጣውላ ገዲፋ ብሂወት ካብዚ ዓለም ተፋነወትኒ እዚኣ እታ ዘይትርሳዕ ፀላም ዕለት ናይ ህይወት እያ ነይራ እምበር ክቡራት ተኸታተልቲ ክሳብ ሕጂ ክትከታተሉ ስለ ዝፀናሕኹም ካብ ልቢ እናመስገንኩ ክትከታተልዋ ዝፀናሕኹም ዛንታ ኣብዚ ተፈፂማ ኣላ ዘለኩም ርእይቶ ሓሳብ ነቐፌታ ኣብ ቦታ ኮመንት ኣካፍሉና ስለምክትታልኩም ኣዝየ ደጊመ እናመስገንኩ ኣብ ቀፃሊ ብካልእ ትሕዝቶ ክሳብ ንራኸብ ሰላም